ዝርዝራት ዜና። ዓበይቲ ዓዲ ኣስካ ንኡስ ዞባ ገልዓሎ ከም ኣካል ናይቲ ኣግራብን እንስሳ ዘገዳምን ንምስሳን ዝካየድ ዘሎ ጻዕሪ ንጥፈታት ሕሩም ሕዛእትን ምድንፋዕን መበቆላዊ ኣግራብን እንስሳ ዘገዳምን ንምዕቃብን ኣበርቲዖም ከም ዝሰርሑ ንኤሪና ኣብ ዝሃብዎ ሓበሬታ ገሊጾም። ንሳቶም ኣብ ሓበሬታኦም ቅድሚ ነዊሕ ዓመታት እቲ ከባቢ ብኣግራብ ዝተሸፈነን መጽለልን መዕቆብን ዝተፈላለዩ እንስሳታትን ምንባሩ ጠቒሶም፣ ምስ ግዜን ዘይውሕሉል ኣጠቓቕማን ግን እናበረሰን እንስሳታቱ እናጸነቱን ከም ዝመጹ ብምዝካር፣ ድሕሪ ናጽነት ምስ ዝተገብረሉ ቆላሕታ ግን እቲ ከባቢ ናብ ንቡር እናተመልሰ ይመጽእ ከም ዘሎ ኣረዲኦም። ብደረጃ ሃገር ዝወጸ ኣዋጅ ሕሩም ሕዛእቲ ነቲ ከም ባህሊ ሰሪጹ ንነዊሕ ዓመታት ዝቐጸለ ምዕቃብ መበቆላዊ ኣግራብን እንስሳ ዘገዳምን ዘራጉድ ምዃኑ ድማ ኣገንዚቦም። ኣብቲ ከባቢ ልዕሊ 10 ዓይነታት መበቆላዊ ኣግራብ ከም ዘሎ ዝሓበሩ እቶም ዓበይቲ ዓዲ፣ ነፍሲ ወከፍ ገረብ ፍሉይ ጥቕምን ኣገዳስነትን ከም ዘለዎ ብምሕባር፣ ዝኾነ ሰብ ኣቑጽልቲ ይኹን ጨናፍር ገረብ ብዘይ ፍቓድን ሓበሬታን ሽማግለታት እቲ ከባቢ ክቖርጽ ክልኩል ምዃኑ ኣነጺሮም። ዓበይቲ ዓዲ ኣስካ ኣብ መወዳእታ መበቆላዊ ኣግራብን እንስሳ ዘገዳምን ንምዕቃብን ንምስሳንን ኣብ ዝካየድ ዘሎ ዕቱብ ጻዕሪ ምስ ሚኒስትሪ ሕርሻ ተወሃሂዶም ብዕቱብ ይሰርሑ ከም ዘለዉ ገሊጾም። ኣስካ ሓንቲ ካብ ምምሕዳራት ከባቢ ኢንገል ንኡስ ዞባ ገልዓሎ ኮይና፣ ኣብ ምግፋፍ ዓሳ፣ መጓሰን ሕርሻን ዝነጥፉ ልዕሊ 150 ስድራ ቤታት ኣለዋኣ። ኣብ ንኡስ ዞባ ሓጋዝ ምምሕዳራት ከባቢ ግላስ፣ ኣሸራን እንጭናቕንን ምርጫ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። እቲ ምርጫ ንብዙሕ ዓመታት ከገልግሉ ዝጸንሑ ኣመሓደርቲ፣ ኣካየድቲ ስራሕን ኣነባበርትን ንምትካእ ህዝቢ ብዝሓተቶ መሰረት ከም ዝተኻየደ ተፈሊጡ። ጸሓፊት ህዝባዊ ግንባር ንዲሞክራስን ፍትሕን ኣብቲ ንኡስ ዞባ ወይዘሮ መካ ዑመርን ሓላፊ ማሕበራዊ ኣገልግሎት ኣቶ መሓመድ ኢብራሂምን ኣብ ዝሃብኦ ሓበሬታ፣ ኩሉ ዝካየድ ልምዓታዊ መደባትን ዝሕንጸጹ ፕሮጀክትታት ልምዓትን ብዘይተሳትፎ ህዝቢ ክዕወቱ ስለ ዘይክእሉ፣ ዝተመርጹ ኣመሓደርትን ኣካየድትን ንህዝቢ ብግቡእ ወዲቦም ክመርሑ ኣዘኻኺሮም። ኣብቲ ኣጋጣሚ ከገልግሉ ብዝጸንሑ ኣመሓደርቲ ገምጋም ንጥፈታት ስራሕ ምስ ቀረበ ብዝተኻየደ መስርሕ ምርጫ፣ ኣብ ምምሕዳር ከባቢ ግላስ ኣመሓዳሪ፣ ኣካየዲ ስራሕን ሽዱሽተ ኣነባበርቲ ዓድን፣ ኣብ ምምሕዳር ከባቢ ኣሸራ ኣመሓዳሪ፣ ኣካየዲ ስራሕን ሸሞንተ ኣነባበርቲ ዓድን፣ ኣብ ምምሕዳር ከባቢ እንጭናቕ ድማ ኣካየዲ ስራሕን ሰለስተ ኣነባበርቲ ዓድን ተመሪጾም። ኣመሓዳሪ ምምሕዳር ከባቢ ግላስ ኮይኑ ዝተመርጸ ኣቶ ዘሚካኤል ሰዓዲን ኣካየዲ ስራሕ ኮይኑ ዝተመርጸ ኣቶ ኣሰናይ ጴጥሮስን ንኤሪና ኣብ ዝሃብዎ ቃል፣ እቶም ኣቐዲሞም ከገልግሉ ዝጸንሑ ኣመሓደርቲ ሓያሎ ንጥፈታት ከም ዝዓመሙ ጠቒሶም፣ ብወገኖም ህዝቢ ንዘሰከሞም ከቢድ ሓላፍነት ብውፉይ ስራሕ ክፍጽሙ ምዃኖም ብምሕባር፣ ምትሕብባር ህዝቢ ከይፍለዮም ተላብዮም። ነበርቲ ብወገኖም ነቶም ዝተመርጹ ኣብ ጎኖም ኮይኖም ከተባብዕዎምን ተወሃሂዶም ክሰርሑን ምዃኖም ኣረዲኦም። ኣብ መዛዘሚ እቲ ምርጫ ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ኣብ ዘመሓላለፈቶ መልእኽቲ፣ ዝተመርጹ ኣመሓደርቲ ህዝቢ ንዘሰከሞም ሓላፍነት ብዝግባእ ክፍጽሙን ተመክሮ እናደለቡ ስርሖም ከማዕብሉን ብምዝኽኻር፣ ምምሕዳር ንኡስ ዞባ ከም ዝተሓባበሮም ኣረጋጊጻትሎም። ኣብ መሰልጠኒ ማእከል ሓይልታት ጸጥታን ፖሊስን ደቀምሓረን ልዕሊ ክልተ ኣዋርሕ ፍሉይ ስልጠና መርመራ ገበን ዝተኸታተሉ 17 ኣባላት ፖሊስ ተመሪቖም። ብመሰረት ሓበሬታ ህዝባዊ ርክባት ፖሊስ ኤርትራ፣ ስልጠና ታክቲክ መርመራ ገበን፣ ኣመራምራ ከበድቲ ገበናት፣ ቴክኒካዊ መርመራ ገበን፣ ኣመራምራ ብኮምፒውተር ዝፍጸሙ ገበናት፣ ፎቶግራፍ፣ ቃለ መርመራ፣ ከምኡውን ሕግን ስነ ምግባርን ዘጠቓለለ እዩ። ብ11 ሰነ መሰልጠኒ ማእከል ሓይልታት ጸጥታን ፖሊስን ደቀምሓረ ዝተገብረ ናይ ምምራቕ ስነ ስርዓት ሓላፊ ጨንፈር ፖሊሳዊ ትምህርቲ ሜጀር ወልደገብርኤል ዓንደገርግሽ ኣብ ዘቕረቦ ጸብጻብ፣ ንውጽኢት ሰልጠንቲ ብምጓስ ምስ ምዕባለ ዝፍጸሙ ገበናት ዝኸይድ ዘመናዊ ኣመራምራ ገበን ንኽቐስሙ፣ ምስኡ ዝኸይድ መጽሓፍቲ ብምንባብ ፍልጠቶም ንምዕባል ክጽዕሩ ተላብዩ። ካብ ተመረቕቲ ኣባል ፖሊስ ዞባ ማእከል ዘርእሰናይ ሃይለ፣ ስልጠና ምክልኻል ገበንን ምቅላዕ ገበነኛታትን ኣገዳስነቱ ልዑል ምዃኑ ብምሕባር፣ ብተወፋይነት ንሃገሮምን ህዝቦምን ከገልግሉ ምዃኖም ኣረጋጊጹ። ኣብቲ ማእከል ስልጠና መምህር መርመራ ገበን ኣቶ ጥዑምዝጊ ተስፋይ ብወገኑ፣ ሰልጠንቲ ብኸመይ ገበን የጻርዩ፣ ኣጠቓቕማ ፋይል መርመራ ገበን፣ ኣብ ቦታ ፍጻመ ገበን ብኸመይ ጉዳያት ይጻረን መርትዖታት ይእከብን፣ ከምኡውን ቃል ከሳስን ተኸሳስን ብኸመይ ይውሰድ ብግቡእ ከም እተማሃሩ ብምምልካት፣ ኣብ ዝቐሰምዎ ፍልጠት ከይተደረቱ ንዝያዳ ምዕባለ ክሰርሑ ተላብዩ። ኣብ መወዳእታ ኣዛዚ ማእከል ስልጠና ሓይልታት ፖሊስን ጸጥታን ኤርትራ ብሪጋዴር ጀነራል ኣደም ኮኮል፣ እቲ ስልጠና መቐጸልታ ናይቲ በብእዋኑ ንኣባላት ፖሊስ ክወሃብ ዝጸንሐ ስልጠናታት ምዃኑ ጠቒሱ፣ ሰልጠንቲ ነዚ ብግብርን ክልሰ ሓሳብን ቀሲሞሞ ዘለዉ ናይ ምርመራ ስልጠና ኣብቲ ዝተመደብዎ ስራሕ ብተገዳስነት ክሰርሕሉ ኣዘኻኺሩ። ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ድባርዋ ብዝመረጽዎ ዓይነት ጥሪት ዘጣየሶም ስድራ ስዉኣትን ጽጉማትን ዝረኸብዎ ደገፍ ኣብ ዕለታዊ መነባብሮኦም ልዑል ኣስተዋጽኦ ከም ዝኾኖም ሓቢሮም። ብ7 ሰነ ብጥሪት ዝተጣየሱ ስድራ ስውኣት ኣብ ዝሃብዎ ሓበሬታ ንነፍሲ ወከፎም ዝተዓደገ ሓደ ብዕራይን ኣባጊዕን ደቆም ኣብ ምእላይን ምምሃርን ክነጥፋ ምዃኖም ብምሕባር መንግስቲ ስድራ ስውኣትን ዘኽታማትን ንምእላይ ንዝወስዶ ዘሎ ስጉምቲ ኣመስጊኖም። ስንክልቲ መንእሰይ ኢየሩሳሌም ክብራ ብወገና ብዝተዋህባ መጣየሲ ብዕራይ ከም ዝገዝአትን ግራውታ ብምሕራስ መነባብሮኣ ንኽመሓየሽ ከም ዝሓገዛን ሓቢራ። እቶም ዝተጣየሱ ስድራ ስውኣትን ጽጉማትን ሸሞንተ ኮይኖም ነፍሲ ወከፎም ብዋጋ 30,000 ናቕፋ ብጥሪት ከም ዝተጣየሰ ዝሓበረ ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ድባርዋ ኣቶ ፍስሃየ ወረደ እቲ መደብ በብእዋኑ በብደረጅኡን ክቕጽል ምዃኑ ኣብሪሆም። ኣቶ ፍስሃየ ኣስዒቡ ኣብ ወጻኢ ዝነብሩ ዜጋታት ስድራ ስውኣት ንምሕጋዝ ብዝወስድዎ ተበግሶ ኣብቲ ንኡስ ዞባ ን71 ስድራ ቤት ስውኣት ዝተላእከ 663,510 ናቕፋ ንዝምልከቶም ክወሃብ ተዳልዩ ምህላዉ፣ ከምኡ እውን ን50 ዘኽታማት ቆልዑ ገንዘባዊ ሓገዝ ክግበረሎም መደብ ከም ዘሎ ኣነጺሮም። ኣባል ሚኒስትሪ ዕዮን ሰብኣዊ ድሕነትን ኣብቲ ንኡስ ዞባ ወይዘሮ ገነት ገብረ ሚካኤል ብወገና ቅድሚ ሕጂ ብዝተገበረሎም ሓገዝ ኣብ መነባብሮኦም ዓቢ ለውጢ ዘምጽኡ ስድራ ስውኣት ከም ዘለዉ ጠቒሳ፣ እዞም ሕጂ ዝተጣየሱ መነባብሮኦም ንምምሕያሽ ኣበርቲዖም ክሰርሑ ብምዝኽኻር ኣብ ከተማ ዝነብሩ ብጥሪት ምጥያስ ስለ ዘየዐውቶም ንሸቐጥ ዝኸውን ቦታ ምሃብ ዝምልከቶም ኣካላት ክተሓባበሩ ተላብያ። ምሕብሓብ ስድራ ሰማእታት ሓላፍነት ህዝብን መንግስትን ኤርትራ እዩ። ስለ ዝኾነ ድማ ብውህደት ኣብ ውሽጥን ወጻእን ዝነብሩ ዜጋታትን መንግስትን መነባብሮ ናይዞም ስድራ ጀጋኑ ንምምሕያሽ ዝተፈላለዩ ንጥፈታት ይካየድ ምህላው ዝፍለጥ እዩ። ከም መቐጸልታ ናይዚ ድማ ተምሃሮን መምሃራንን ቤት ትምህርቲ ሓላይ ነዚ ቅዱስ ዕላማ እዚ ንምትግባር ተበግሶ ወሲዶም ኣለዉ። ዮናታን የዕብዮ ንዘዳለዎ ጸብጻብ ፍረወይኒ ፍጹም ከተቕርቦ እያ። ብምኽንያት 20 ሰነ መዓልቲ ሰማእታት ኤርትራ፣ ተምሃሮ፣ መምህራንን ሰራሕተኛታትን ቤት ትምህርቲ ሓላይ 24,000 ናቕፋ ብምውጻእ ንኣርባዕተ ስድራ ስውኣት ሓገዝ ሂቦም። እቲ ብተበግሶን ሰናይ ድሌትን ተምሃሮ ኣብ ዓመተ ትምህርቲ 2011/12 ዝጀመረን ሎሚ ንሳልሳይ ግዜ ዝወሃብ ዘሎን ምዃኑ ዝጠቐሰ ርእሰ መምህር እታ ቤት ትምህርቲ መምህር ግላይ ፍስሓጼን፣ ብምትሕብባር ወለዲ፣ ተምሃሮን ጨንፈር ሚኒስትሪ ዕዮን ሰብኣዊ ድሕነትን ዓመታዊ ዝትግበር ቅዱስ ዕላማ ከም ዝኾነ ብምሕባር፣ ከም ባህሊ ኣብ ኩሎም ተምሃሮ ንኽሰርጽ ካልኦት ኣብያተ ትምህርቲ ክስዕብኦ ዘለዎ ጽኑዕ እምነት ገሊጹ። ምሕብሓብ ስድራ ስውኣት ረዚን ሓላፍነት ህዝብን መንግስትን ኤርትራ ምዃኑ ዝጠቐሱ ተምሃሮ ብጊዶም፣ ዘበርክትዎ ሓገዝ ንሕልንኦም ዘቕስን ተበግሶ እምበር፣ ምስ ሞሳ ሰማእታት ዝዳረግ ከም ዘይኮነ ብምንጻር፣ ሰማእታት ብዝኸፈልዎ ህይወት ኣብ ዝቖመት ናጻ ሃገር ብነጻ ክመሃሩ ምብቅዖም ዕዳ ስለ ዘለዎም፣ ኣብ መጻኢ ካብኡ ዝበልጽ ሓገዝ ክገብሩ ከም ዝጽዕሩ ኣረጋጊጾም። እቶም ብጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከልን ምምሕዳራት ንኡስ ዞባታት ተለልዮም ነቲ ሓገዝ ዝረኸቡ ስድራ ስውኣት ብወገኖም፣ ብህዝብን መንግስትን ንዝግበረሎም ቀጻሊ ደገፍ ብምምስጋን፣ ተምሃሮ ቤት ትምህርቲ ሓላይ ዝወሰድዎ ተበግሶ መርኣያ እናተወራረሰ ዝመጽእ ዘሎ ናይ ምትሕግጋዝ ባህሊ ከም ዝኾነ ገሊጾም። ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከል ግዝያዊ ሓላፊ ማሕበራዊ ውሕስነት ስድራ ቤት ስውኣት ኣቶ ሞጎስ ብርሃነ ብጊዱ፣ ተምሃሮ ቤት ትምህርቲ ሓላይ ምንባይ ስድራ ስውኣት ሓላፍነት ኩሉ ዜጋ ከም ዝኾነ ተረዲኦም ንዝወሰድዎ ተበግሶ ድሕሪ ምሙጋስ፣ እዚ ሕድሪ ሰማእታት ኣብ ምትግባር ንዘለዎም ሓላፍነት ዘነጽር ሰናይ ነቕሎ ብኻልኦት ኣብያተ ትምህርቲ ክሰዓብ ተላብዩ። እዚ ከምዚ ኢሉ እንከሎ፣ ማሕበር ኤርትራውያን ወረዳ ኣፈንቦኽ ጀርመን ከም መቐጸልታ ናይቶም ንክልተ ዓመታት ዝናበይዎም 13 ስድራ ስውኣት፣ ንሸሞንተ ተወሰኽቲ ስድራ ቤታት ንክልተ ዓመት ንምንባይ ብዝወሰድዎ ተበግሶ 4,800 ዩሮ ከም ዘበርከቱ ሚኒስትሪ ዕዮን ሰብኣዊ ድሕነትን ሓቢሩ። ጎኒ ጎኒ እቲ ኣገልግሎታት ጥዕና ናብ ኩሉ ንምብጻሕ ዝካየድ ዘሎ ጻዕሪ፣ ኣፍልጦን ተጠቃምነትን ኣብ ትካላት ጥዕና ብምዕባዩ፣ ኣብ ምክልኻልን ምቁጽጻርን ሕማማት ጽቡቕ ውጽኢት ይምዝገብ ከም ዘሎ እዩ ዝግለጽ። ኣብ ሓውሲ ከተማ ፎሮ እትርከብ ማእከል ጥዕና መጠን ሞት ኣደን ዕሸልን ኣብ ምንካይ፣ ከምኡ እውን ኣብ ዝተፈላለየ ጥዕና ጠቀስ ስርሓት ተመዝጊቡ ዘሎ ውጽኢት ኣብነት ናይዚ ጻዕሪ እዩ። ወኪል ኤሪና ኢብራሂም ዑመር ንተገልገልቲ ዘራሪቡ ንዘዳለዎ ጸብጻብ ብርሃነ ዓንደመስቀል ከቕርቦ እዩ። ከም ኣካል ናይቲ ሚኒስትሪ ጥዕናን መሻርኽቱን ጥዕና ዜጋታት ንምውሓስ ዘካይድዎ ዘለዉ ውሁድ ጻዕሪ፣ ኣብ ሓውሲ ከተማ ፎሮ እትርከብ ማእከል ጥዕና መጠነ ሞት ኣደን ዕሸልን ንምንካይ ብዕቱብ ትሰርሕ ከም ዘላ ተገልገልቲ ገሊጸን። ንሳተን ንኤሪና ኣብ ዝሃብኦ ሓበሬታ፣ ኣፍልጦን ንቕሓትን ህዝቢ ኣብ ጥቕምን ኣገዳስነትን ዘመናዊ ሕክምና እናበረኸ ብምምጽኡ፣ ቁጽሪ ተገልገልቲ ብኡ መንጽር ይዓቢ ከም ዘሎ ጠቒሰን፣ ብዝረኽብኦ ዘለዋ ጽፉፍ ኣገልግሎት ኩነታት ጥዕነአንን ጥዕና ዕሸላተንን ውሑስ ከም ዘሎ ኣረዲኤን። ኣብታ ማእከል ጥዕና ዝነበረ ሕጽረታት በብእዋኑ ይማላእ ምህላዉ ዝጠቐሳ እተን ተገልገልቲ፣ ኩነታት ጥዕነአን ንምፍላጥን ኩሉ መዳያዊ ኣገልግሎት ጥዕና ንምርካብን ብቐጻሊ ናብታ ትካል ጥዕና ከም ዝመላለሳ ብምሕባር፣ ንዝረኽብኦ ዘለዋ ክንክን ሓልዮትን ኣመስጊነን። ሓላፊ ማእከል ጥዕና ፎሮ ነርስ መንግስተኣብ ተወልደ ብወገኑ፣ ሕብረተሰብ ብሓፈሻ፣ ኣዴታት ከኣ ብፍላይ ጥዕና ዜጋታት ንምውሓስ ንዝካየድ ዘሎ ዕቱብ ጻዕሪ ብምግንዛብ ክጥቀማሉ ብምዝኽኻር፣ ብወገኖም ዘካይድዎ ዘለዉ ጎስጓሳት ቁጽሪ ናብ ትካል ጥዕና ዝመላለሱ ዜጋታት ካብ ግዜ ናብ ግዜ ይዛይድ ከም ዘሎ ኣነጺሩ። ኣብታ ትካል ጥዕና ክትትል ቅድምን ድሕርን ሕርሲ፣ ውሁድ ፍወሳ ትሕቲ 5 ዓመት ህጻናት፣ ምኽርን ወለንታዊ ምርመራ ደምን ክታበት ኣደን ህጻንን ካልእን ዘጠቓለለ ኣገልግሎት ከም ዝወሃብ ዝሓበረ ነርስ መንግስተኣብ፣ ጥዕና ሕብረተሰብ ንምርግጋጽ ክሳብ ርሑቕ ከባቢታት ብምኻድ ወፍሪ ክታበት ከም ዝወሃብ፣ ከም ውጽኢቱ ከኣ መጠን ሞት ኣደን ህጻንን በብእዋኑ ይንኪ ምህላዉ ኣብሪሁ። ውዳቤ መንእሰያት ብምሕያል ተረኦም ኣብ ልምዓታዊ መደባት ንምዕባይ ቀዳምነት ተዋሂብዎ ብዕቱብ ይስራሓሉ ከም ዘሎ ሓለፍቲ ሃማማተኤ ኣብ ንኡሳን ዞባታት ጎኘን ፎርቶ ሳዋን ምስ መንእሰያት ኣብ ዝገበርዎ ርክብ ገሊጾም። ሓላፊ ሃማማተኤ ኣብ ንኡስ ዞባ ጎኘ መንእሰይ እድሪስ ዳውድ፣ ባህሊ ዓያይነት ንምስራጽን ሃገራዊ ክብርታት ንምውርራስን ፖለቲካዊ ንቕሓቶም ዘበርኹ መደባት ክትግበሩ ከም ዝጸንሑ ብምጥቃስ፣ ብዝለዓለ ክድፋኣሉ ምዃኑ ሓቢሮም። ሓላፊ ሃማማተኤ ኣብ ንኡስ ዞባ ፎርቶ ሳዋ መንእሰይ ሳልሕ ዲኒ ብወገኑ፣ መንእሰያት ተወዲቦም ፖለቲካዊ ንቕሓቶም ዘበረኽሉን ኣብ ከባቢኦም ኣብ ዝሰላሰሉ ዘለዉ ልምዓታዊ መደባት ቀላሲ ተራ ዝጻወቱሉን ባይታ ንምፍጣር ምስ ዝተፈላለዩ መሻርኽቲ ብውህደት ክስርሓሉ ከም ዝጸንሐ ብምሕባር፣ ንዝያዳ ኣድማዕነት ውዳቤኦም ንምሕያል ተራ ኩሎም ኣካላት መንግስትን ሕብረተሰብን ክዓዝዝ ኣዘኻኺሮም። ኣቦ ወንበር ባይቶ ዞባ ጋሽ ባርካ ኣቶ ዑስማን መሓመድ ዓሊ ድማ፣ ምሕያል ውዳቤ መንእሰያት ብቐንዱ ዕማም መላእ ሕብረተሰብን ኩሎም ኣካላት መንግስትን እኳ እንተኾነ፣ ሃማማተኤ ቀላሲ ተራ ክጻወት ከም ዝግባእ ብምምልካት፣ መንእሰያት ብወገኖም ተራሒሎም ንዘሎ ዕድላት ብግቡእ ክጥቀምሉን ነብሶም ኣማዕቢሎም ተረኦም ኣብ ልምዓታዊ መደባት ከሐይሉን ጸዊዖም።